ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣባል ጀርመናዊት ጋንታ ባይክ ኤድ ዩኤል ሃብተኣብ ኣብ ዙር በኒን ንምስታፍ ኣብቲ ሃገር ኣትዩ። ናይ 2.2 ደረጃ UCI ዘለዎ ዙር በኒን ሓደ ካብቶም ኣብ ኣፍሪቃ ዝካየዱ ሸውዓተ ዙራት ናይዚ ዓመት እዩ። ኣብዚ ዓመት ኣብ ሓሙሽተ መድረኻት ተኸፊሉ ብድምር 647 ኪሎ ሜተር ንውሓት ብዝሽፍን ካብ 30 ሚያዝያ ክሳብ 4 ጉንቦት ውድድሩ ከካይድ እዩ። ኣብዚ ውድድር ካብ 10 ሃገራት ኣፍሪቃን ሓሙሽተ ክለባትን ድማ ክሳተፋ ተዓዲመን ይርከባ። ዩኤል ሃብተኣብ ኣብ መጀመርያ ናይዚ ወርሒ ማልያ ጋንትኡ ባይክ ኤድ ለቢሱ ኣብ ቱርኪ ዙር መርሲን ኣብ ዝተኻየደ ውድድር ብሉጽ ሓዃራይ ናይቲ ዙር ተባሂሉ ከም ዝተሸለመ ይፍለጥ። ኣብዚ ውድድር ድማ ድሙቕ ውጽኢት ከመዝግብ ተስፋ ይግበረሉ። ጽቡቕ ዕድል ንዩኤል ሃብተኣብ ምስ ጋንትኡ ባይክ ኤድ። ምስ ናይ UCI ጋንታ ተጠርኒፉ ኣብ ናይ ልዑል ብራኸ ልምምድ ዝርከብ ቻምፒዮን ኤርትራ ዓወት ኣማን፣ ሰንበት 28 ሚያዝያ ኣብ ሩዋንዳ ንሻምናይ ግዜኡ ኣብ ዝተኻየደ ውድድር ዝኽሪ ሬስ ቱ ሪመምበር ካልኣይ ደረጃ ሒዙ ብሉጽ ውጽኢት ኣመዝጊቡ። ዓወት ኣማን ኣብቲ ኣብ ሩዋንዳ ዝተኻየደ 113 ኪሎ ሜተር ንውሓት ዝነበሮ ውድድር ካልኣይ ደረጃ ሒዙ ኣብ ፖድየም ክዛዝም እንከሎ፣ ኣብ ናይ ትሕቲ 23 ዕድመ ዝተሓዝ ሽልማት ድማ ቀዳማይ ኮይኑ ተዓዊቱ። ንዝሓለፉ ሸውዓተ መዓልታት ብጽፈት ኣብ ምክያድ ዝጸንሐ ዙር ቱርኪ ከም ቀጸሮኡ መሰረት ሰንበት 28 ሚያዝያ መጋረጅኡ ክዓጹ መደብ ነይሩ። ይኹን እምበር ኣብ ኢስታንቡል ብዝሃረመ ሓያል ዝናብ ተቐዳደምቲ ክሽፍንዎ ዝግብኦም ሓሙሽተ ዙርያ ተሪፉ፣ ተቐዳደምቲ ሓደ ዙርያ ጥራይ ሸፊኖም ውድድሮም ብሓባር ወይ ድማ ብኒውትራል ክዛዝሙ እዩ ተገይሩ። ደረጃታት ድማ ብናይ ሻውዓይ መድረኽ ዝተመዝገበ ግዜ ነጥብን መዛዘሚ ክረክብ ተወሲኑ። በዚ መሰረት ሆላንዳዊ ቫን ደን ብሮክ ብ25 ሰዓትን 53 ደቂቕን 9 ካልኢትን ዕዉት ዙር ቱርኪ ኮይኑ ተዓዊቱ። መርሃዊ ቅዱስ ብ4 ካልኢት ድሒሩ ካልኣይ፣ ፖል ዶብል ብ9 ካልኢት ድሒሩ ሳልሳይ፣ መትከል ኢዮብ ብ24 ካልኢታት ድሒሩ ራብዓይ፣ ዳዊት የማነ ብ46 ካልኢት ድሒሩ መበል 15፣ ናትናኤል ብርሃነ ብደቂቕን 59 ካልኢትን ድሒሩ መበል 25፣ ጴጥሮስ መንግስቲ ድማ መበል 69 ተርታ ሒዞም ውድድሮም ዛዚሞም። ብነጥቢ ቶቢያስ ኣንደርሰን ብ58 ነጥቢ ቀዳማይ፣ ጂዮቫኒ ሊዮናርዲ ብ48 ነጥቢ ካልኣይ፣ ፋቢዮ ጃኮብሰን ብ44 ነጥቢ ሳልሳይ፣ መርሃዊ ቅዱስ ብ35 ነጥቢ ሻድሻይ፣ መትከል ኢዮብ ብ12 ነጥቢ መበል 24፣ ናትናኤል ብርሃነ ብ5 ነጥቢ መበል 46፣ ዳዊት የማነ ብ3 ነጥቢ መበል 53 ተርታ ተሰሪዖም። ጀርመናዊ ቪንሰንት ዶርን ብ15 ነጥቢ ኣንበሳ ዓቐብ ዙር ቱርኪ ኮይኑ ተዓዊቱ። ሆላንዳዊ ቫን ደን ብሩክ ብ8 ነጥቢ ካልኣይ፣ ቱርካዊ ሳመት ቡሉት ብ7 ነጥቢ ሳልሳይ ተርታ ሒዙ። መርሃዊ ቅዱስ ብ6 ነጥቢ ሻውዓይ፣ ጴጥሮስ መንግስ ብ5 ነጥቢ ሻሙናይ፣ መትከል ኢዮብ ብ3 ነጥቢ መበል 12፣ ናትናኤል ብርሃነ ብ2 ነጥቢ መበል 15 ተርታ ተሰሪዖም። ብጋንታ ኩዊሰር 6.5 ቀዳመይቲ ኮይና ተዓዊታ። ናይ መርሃዊ ቅዱስን መትከል ኢዮብን ትሬንጋኑ ፖሊጎን ቲም ካልኣይቲ፣ ናይ ዳዊት የማነ ባይክ ኤድ ሻውዐይቲ፣ ናይ ናትናኤል ብርሃነን ጴጥሮስ መንግስን በይኮዝ ድማ መበል 19 ተርታ ሒዛ ውድድራ ዛዚማ። ዙር ሮማንዲ ሰንበት 28 ሚያዝያ ብሓምሻይ መድረኹ መጋረጅኡ ዓጽዩ። ኣብዛ መድረኽ ድማ ተቐዳደምቲ ኣብ ውሽጢ ከተማ ቬነር ዝተኻየደት 150.8 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብ መወዳእታ ኣብ ዝተገብረ ኣጽበታ ውድድር ፈረንሳዊ ኣባል ጋንታ AG2R ዶሪያን ጎዶን ንውድድሩ ብ3 ሰዓትን 22 ደቂቕን ብምዝዛም ዕዉት ሓምሻይ መድረኽ ዙር ሮማንዲ ኮይኑ። ኢጣልያዊ ሲሞነ ኮንሰንን ኒውዚላንዳዊ ዲዮን ስሚዝን ድማ ካልኣይን ሳልሳይን ኮይኖም ሕንጻጽ ረጊጾም። ኣባል ጋንታ ኣስታና ካዛኪስታን ቻምፒዮን ኣፍሪቃ ሄኖክ ሙሉብርሃን ብደቂቕን 28 ካልኢትን ድሒሩ መበል 78 ተርታ ሒዙ ውድድሩ ዛዚሙ። በዚ መሰረት ስጳኛዊ ኣባል ጋንታ ኢኒዮስ ካርሎስ ሮድሪገዝ ዕዉት ዙር ሮማንዲ ኮይኑ ተዓዊቱ። ሩስያዊ ኣሌክሳንደር ቭላሶቭን ጀርመናዊ ፍሎሪያን ሊፕቪትዝን ድማ ካልኣይን ሳልሳይን ዕዉታት ክኾኑ በቒዖም። ሄኖክ ሙሉብርሃን መበል 46 ተርታ ሒዙ ውድድሩ ዛዚሙ። ብነጥቢ ፈረንሳዊ ዶሪያን ጎዶን፣ ጀርመናዊ ጁሪ ሆልማን ኣንበሳ ዓቐብ፣ ስጳኛዊ ካርሎስ ሮድሪገዝ ድማ ብሉጽ መንእሰይ ዙር ሮማንዲ ብምዃን ዘውዲ ደፊኦም። ብጋንታ ዩናይትድ ኣረቢያን ኤምሬትስ ቀዳመይቲ ኮይና ትመርሕ ኣላ። ቀዳም ካብ ዝተኻየዱ ግጥማት ፕሪምየር ሊግ እንግሊዝ ዝተረኽቡ ስታትስቲካዊ ኣሃዛት ምስ እንዕዘብ፣ ሊቨርፑል ኣንጻር ዌስትሃም ማዕረ 2 ብ2 ካብ ዝወጸትሉ ግጥም፣ ኣብዛ ግጥም መበል 16 ሸቶ ፕሪምየር ሊግ ዘመዝገበ ጃሮድ ቦወን፣ ምስቲ ኣብ ሓደ ዓመተ ስፖርት ናይ ኩሉ ግዜ ብሉጽ ኣመዝጋቢ ሸቶ ዌስትሃም ኣብቲ ሊግ ዝጸንሐ ፓውሎ ዲካንዮ ተመዓራርዩ። ሊቨርፑል ኣብዚ ዓመተ ውድድር ተመሪሓ ካብ ዝጀመረቶም ግጥማት 28 ነጥቢ ሒዛ ወጺኣ። ሊቨርፑል ካብ ዳሕረዎት ሓሙሽተ ግጥማት ፕሪምየር ሊግ እንግሊዝ ሓንሳብ እያ ተዓዊታ። ኣብ ክልተ ተረቲዓ፣ ኣብ ክልተ ድማ ማዕረ ተፈላልያ። ብዘይካዚ ሊቨርፑል ካብ ዳሕረዎት 14 ግጥማት ፕሪምየር ሊግ እንግሊዝ ሓንሳብ እያ ልዳታ ዓቂባ ወጺኣ። ዌስትሃም ኣብ ሜዳ ኣብ ዘካየደቶም ዳሕረዎት ትሽዓተ ግጥማት ዓወት ክትርኢ ኣይከኣለትን። ኣብ ሽዱሽተ ማዕረ፣ ኣብ ክልተ ድማ ተረቲዓ። ማንቸስተር ዩናይትድ ኣንጻር በርንለይ ማዕረ ካብ ዝወጸትሉ ግጥም። ማንቸስተር ዩናይትድ ኣንጻር በርንለይ ኣብ ዘካየደቶም ዳሕረዎት 17 ግጥማት ኣብ ክልተ እዋናት ጥራይ እያ ተረቲዓ። ማንቸስተር ዩናይትድ ኣብ ናይ መወዳእታ ሽዱሽተ ግጥማታ ኣብቲ ሊግ ኣብቶም ሓሙሽተ ዓወት ከተመዝግብ ኣይከኣለትን። ኣብ ኣርባዕተ ማዕረ ተፈላልያ፣ ኣብ ሓንቲ ድማ ተረቲዓ። ኣብዚ ጉዕዞ ልዳታ 12 ሸቶ ኣዝሪቑ። ኣንቶኒ ኣብዛ ግጥም ኣብ ኦልድ ትራፎርድ ካልኣይቲ ሸቶ ኣመዝጊቡ። ኣንቶኒ ንመወዳእታ ግዜ ኣብ ሜድኡ ሸቶ ዘመዝገበሉ ኣብ ፋልማይ ጸወትኡ ኣንጻር ኣርሰናል እዩ ሸቶ ኣመዝጊቡ ነይሩ። ድሕሪ 26 ግጥማት ኣብ ሜድኡ ዘካየዶም ግጥማት እዩ ኩዕሶ ምስ ሰኪዐት ኦልድ ትራፎርድ ኣራኺቡ። ኒውካስል ዩናይትድ ንሸፊልድ 5 ብ1 ካብ ዝረትዐትሉ ግጥም። ካብ ቅድሚኣ ዘላ በርንለይ ብ10 ነጥቢ ዝደሓረት ሸፊልድ እቲ መድረኽ ንክዛዘም ሰለስተ ግጥማት ተሪፍዎ ብምህላው ብኣግኡ ካብቲ ሊግ ምውራዳ ኣረጋጊጻ ኣላ። ሸፊልድ ዩናይትድ ኣብ ታሪኽ ላዕለዋይ ዲቪዥን እንግሊዝ ንሸፊልድ ዌንስደይ ስዒባ ትሽዓተ ግዜ ናብ ታሕተዋይ ዲቪዥን ዝተመልሰት ካልኣይቲ ጋንታ ኮይና። ኒውካስል ኣብዚ ዓመተ ውድድር ብድምር ኣብ ልዕሊ ሸፊልድ 13 ሸቶ ኣመዝጊባ ኣላ። ኣብ ታሪኽ ፕሪምየር ሊግ ሓንቲ ጋንታ ኣብ ልዕሊ ካልእ ጋንታ ኣብ ሓደ ዓመተ ውድድር ክንድዚ ዝበዝሕ ሸቶ ከተመዝግብ ኒውካስል ናይ መጀመርያ ጋንታ እያ። ኣብ 2003 4 22 ሸቶ ዘመዝገበ ኣላን ሽረር ስዒቡ ድማ ኣብ ሓደ ዓመተ ውድድር ዝበዝሐ ሸቶ ዘመዝገበ ተጻዋታይ ኒውካስል ኮይኑ። ሸፊልድ ዩናይትድ ኣብ 35 ግጥማት ፕሪምየር ሊግ እንግሊዝ ናይዚ ዓመት 97 ሸቶ ተመዝጊብዋ ኣሎ። ኣብ ሓደ ዓመተ ውድድር እታ ዝበዝሐ ሸቶ ዝተመዝገባ ጋንታ ስዊንዶን ታውን ኮይና፣ እዛ ጋንታ ኣብ 1993/94 ኣብ 42 ግጥማት 100 ሸቶ ተመዝጊብዋ ነይሩ። ኤቨርተን ንብረንትፎርድ 1 ብ0 ካብ ዝሰዓረትሉ ግጥም። ኤቨርተን ኣብ ጎዲሰን ፓርክ ኣብ ዘካየደቶም ዳሕረዎት ኣርባዕተ ግጥማት ልዳታ ሸቶ ከየዝርቐት ንኹሎም ተዓዊታትሎም። ኤቨርተን ኣብዚ ዓመተ ውድድር ብመንገዲ ደው ዝበለ ኳዕሳሱ 18 ሸቶ ኣመዝጊባ ኣላ። በታ ብተመሳሳሊ መንገዲ 21 ሸቶ ዘመዝገበት ኣርሰናል ጥራይ ተበሊጻ። ንእንኮ ሸቶ ኤቨርተን ዘመዝገበ ኢድሪሳ ጉየ ኣብ ሓደ ዓመተ ውድድር ሰለስተ ሸቶ ከመዝግብ ንመጀመርያ ግዜ እዩ። ክሪስታል ፓላስ ኣንጻር ፉልሃም ማዕረ 1 ብ1 ካብ ዝወጻሉ ግጥም። ንፓላስ ማዕረ ዝገበረት ሸቶ ዘመዝገበ ሽላፕ ድሕሪ 175 መዓልታት እዩ ካልኣይቲ ሸቶ ናይዚ ዓመት ኣመዝጊቡ። ፉልሃም ኣብ ዳሕረዎት ሓሙሽተ ርክባ ኣንጻር ክሪስታል ፓላስ ኣይተረትዐትን። ኣብ ኣርባዕተ ማዕረ ክትወጽእ እንከላ ሓንሳብ ድማ ተዓዊታ። ክሪስታል ፓላስ ካብ ሜዳ ወጻኢ ኣንጻር ናይ ከተማ ለንደን ክለባት ኣብ ዘካየደቶም 11 ግጥማት ዓወት ከተመዝግብ ኣይከኣለትን። ኣብ ሽዱሽተ ተረቲዓ፣ ኣብ ሓሙሽተ ድማ ማዕረ ተፈላልያ። ኣጥቃዓይ ፉልሃም ሮድሪጎ ሙኒዝ ካብ ወርሒ ለካቲት ንደሓር ትሽዓተ ሸቶ ፕሪምየር ሊግ ኣመዝጊቡ ኣሎ። ኣብዚ መቓን ግዜ 11 ሸቶታት ዘመዝገቡ ኮል ፓልመርን ፊል ፎደንን ጥራይ ይበልጽዎም። ወልቭስ ኣብ ልዕሊ ሉቶን 2 ብ1 ካብ ዝተዓወተትሉ ግጥም። ወልቭስ ኣንጻር ሉቶን ታውን ኣብ ዘካየደቶም ዳሕረዎት ትሽዓተ ግጥማት ኣይተረትዐትን። ኣብ ሓሙሽተ ተዓዊታ፣ ኣብ ኣርባዕተ ድማ ማዕረ ተፈላልያ። ሉቶን ካብ ዳሕረዎት 14 ናይ ሊግ ግጥማታ ሓንሳብ እያ ተዓዊታ። ኣብ 10 ተረቲዓ፣ ኣብ ሰለስተ ድማ ማዕረ ተፈላልያ። ኣጥቃዓይ ወልቭስ ማቲያስ ኩንሃ ኣብ 18 ሸቶ ክለቡ ናይዚ ዓመት ብቐጥታን ብተዘዋዋርን ተሳቲፉ ኣሎ። እዚ ብራዚላዊ 11 ሸቶ ከመዝግብ እንከሎ፣ ሸውዓተ ድማ ናይ ሸቶ ዕድላት ኣዳልዩ። ቸልሲ ኣንጻር ኣስቶን ቪላ ማዕረ 2 ብ2 ካብ ዝወጸትሉ ግጥም። ቸልሲ ንዕረፍቲ ብሓንቲ ወይ ድማ ብክልተ ሸቶ ተመሪሓ ኣብ ዝወጸቶም 51 ግጥማት ኣብቶም ኣርባዕተ ስዕረት ኣወጊዳ። ኣስቶን ቪላ ኣብዚ ዓመተ ውድድር 73 ሸቶ ኣመዝጊባ። ነቲ ኣብ 1976/77 ኣብ ሓደ ናይ ውድድር ዓመት ኣመዝጊባቶ ዝነበረት 76 ሸቶ ስዒቡ ድማ ካልኣይ ዝበለጸ ናይ ሸቶ ምምዝጋብ ገስጋሳ እዩ። ቸልሲ ኣንጻር ብሉጻት ኣርባዕተ ኮይነን ምስ ዝገጠማ ክለባት ኣብ ዘካየደቶም ዳሕረዎት 19 ግጥማት ሓንሳብ እያ ተዓዊታ። ኣብ 11 ተረቲዓ፣ ኣብ ሸውዓተ ድማ ማዕረ ወጺኣ። ኣብዛ ግጥም ወዲ 21 ዓመትን 276 መዓልታትን ዝነበረ ሞርጋን ሮጀርስ፣ ኣስቶን ቪላ ኣብ ሜዳ ኣብ ዘካየደቶም ሰለስተ ተኸታተልቲ ግጥማት ብዕድመ እቲ ዝነኣሰ ሸቶ ዘመዝገበ ተጻዋታይ ኮይኑ። ብዘይካዚ ሮጀርስ ካብ ዳሕረዎት ሓሙሽተ ግጥማት ኣስቶን ቪላ ኣብ ኣርባዕተ ሸቶ ብቐጥታን ብተዘዋዋርን ተሳቲፉ። ሮጀርስ ሰለስተ ሸቶ ከመዝግብ እንከሎ ሓንቲ ድማ ናይ ሸቶ ኣበርክቶ ኣዳልዩ። ማርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።